ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015128094-459 ደውሉልና። ኣውሳም ጆለሪ ቤት መሸጣ ወርቂ። ክቡራትን ክቡራንን ተዓዘብቲ ህድሞና ነባሪት፣ ኣብ ዘለኹሞ ሰላምን ጥዕናን እንዳተመነና፣ ደጊምና ተመሊስና መጺናኩም ኣለና። ኣብ ዝሓለፈ ሰዓታት ወይ ድማ ቅድም ኣቢሉ ኣብ ዝነበረ ህሞት፣ እቲ ንቐዳመይቲ፣ ካልኣይቲ፣ ሳልሰይቲ ንዝወጻ ቢኒ ሾው ኣብ ዝብል ውድድር ህድሞና ነባሪት ኣብ ዝነበረ ተወዳዲረን ራብዓይ ወቕቲ ቀዳመይቲ፣ ካልኣይቲ፣ ሳልሰይቲ ንዝወጻ ተወዳደርቲ ንብረት ነናብ ቤተን ብዘሐጉስ መንፈስ ድማ ስድራ ቤትን ጎረባብትን ኣብ ዝነበርዎ ኩነታት ነቲ ንብረት ተቐቢለናና። ድሮ ድማ ናብ ስቱድዮና ተመሊስና ኣለና። ቁሩብ ዕላል ከነካይድ ኢና ምስ ሰለስቲኤን። ንሕጂ ሳልሰይቲ ዕውትቲ ናይዚ ራብዓይ ወቕቲ ህድሞና ሾው ወይ ድማ ቢኒ ሾው ኢለን ዝሰመይኦ ተወዳደርትና ሳልሰይቲ ዕውትቲ ስነ ጥበበኛ፣ ድምፃዊት፣ ተዋሳኢት፣ ልዕሊ ኩሉ ድማ ጋዜጠኛ ዓይሻ ዓሊ ኢና ሒዝና መፂና ዘለና። እሽተይ፣ ከመይ ውዒልና? ጽቡቕ ራሄለይ። ምስ ብርቱዕ ድኻምኪ ናይ ስራሕ ግዜኺ ኢና ሒዝናኪ መፂና ንስቱድዮ። ግን ከዓ እቲ ታሕጓስ ኣብ ገጽኪ ስለ ዘሎ ብርሃን ኢኺ መሲልኪ ዘለኺ። ሽክረን። ጽቡቕ እሻየ፣ ንትማሊ ተመሊስና ክንሪኦ ከለና መዕጸዊ ወይ መዛዘሚ ናይዚ ውድድር ከመይ ነይሩ ጽምብሉ እስኪ? ኣነ እኳ ካብ ዝተጸበኾ ንላዕሊ ጸኒሕኒ። ብጣዕሚ ምዕሩግ፣ ደቅና ስድራና ኣምጺና፣ እዋ ቀሊል ዘይኮነ ዓይነት ኣጋጣሚ እያ ነይራ። ብጣዕሚ ተሐጉስ ነይራ። ብጣዕሚ እየ ተሓጒሰ ኣነ ክነግረኪ ራሄላ። ብጣዕሚ ተሓጒሰ። ብጣዕሚ ጽቡቕ መደብ፣ ብኩሉ ነገሩ ጽፉፍ መደብ እዩ ነይሩ። ግርም። ምልስ ኢልና ክንሪኦ ከለና ውፅኢት ሳልሳይ ተርታ ሒዝኪ ኢኺ ነዚ ውድድር እዚ ወዲእክዮ ንኣርባዕተ ዋርሕ ምስ ብዙሕ ናይ ጥዕና ብድሆታት፣ ምስ ናይ ስራሕ ብድሆታት፣ ምስ ብዙሕ መሰናኽላቱ እሞ ኸዓ ምስ ሓጎስ፣ ምስ ደስታ፣ ምስ ፍቕሪ ዘለዎ ሰሓቕ ፀወታ እውን ዝዓብለሎ ኣዋርሕ ኢና የሕሊፍና ምሳኻትክን። ኣዝዩ ዝናፈቕ እዋን እዩ ሓሊፉ። ናይ ብሓቂ። እስኪ ውፅኢትኪ ከመይ ተቐቢልክዮ ዕሽተይ? ተጸቢኽዮ ዶ ኸ ነይርኪ ነዚ ውፅኢት እዚ? እወ፣ ኣብ ሓደ ሓደ ግዜ ይርዳእካ እዩ። እቲ ውፅኢት ክንደይ ኣምፂኻ ከም ዘለኻ፣ መን ስዒራትካ ከም ዘላ፣ ልዕሊኻ መን ነጥቢ ኣምፂኣ ከም ዘላስ ኣብቲ ትገብሮ ውድድር ይርዳእካ እዩ። ሕጂ ልክዕ ሳልሰይቲ ተጸቢየ ክብለኪ ይክእልኒ፣ ግን ማለትሲ ጎዲሎ ከም ዘለኹስ ቁሩብ ትርዳእኒ ነይራ እያ። ብፍላይ ኣብታ ቦሊን ርኢኽያ ኢኺ። ናይ ቦሊንግ ዝነበረት ናይ ቦሊን ዝነበረት ናይ ብሓቂ ኣብኣ ተሃስየ። ሕጂ ይርዳእካ እዩ ኣብቲ መድረኽ ምስ ኣተኻ መን ልዕሊኻ ኣምፂኣ ኣላ፣ መን ልዕሊኻ መሊሳ ገለስ ይርዳእካ እዩ። ዋላ ሓደ ጽቡቕ ተቐቢለዮ ኣለኹ ኣነ። ተቐቢልክዮ፣ ብታሕጓስ ኢኺ ናይ ብሓቂ፣ ተቐቢልክዮ። ናይ ብሓቂ። ንሕና ልዕሊ ኩሉ ምሳና ዝነበርክዮ እዋናት ኣዝዩ ደስ ኢልና ኢና የሕሊፍናዮ። የቐንየልና ኢና ክንብል ንደሊ ብሽመይን ብሽም ህድሞና ነባሪትን ብሽም ኩሎም ተዓዘብትን። ብሓፈሻ ቢኒ ሾው ውድድራቱ ከመይ ነይሩ ትብሊ እስከ ዕሽተይ? እዋ፣ ኣነ እኮ መን እዩ ከማኽሮም ዝሓድር ክንድዚ ምብርትዑ ከምፁልና እየ ዝብል ነይረ። መን እዩ ነዚ ክጉዕቶ ድሓድር እየ ዝብል ነይረ። ብጣዕሚ ብርቱዕ ዓይነት ፀወታ እዩ ነይሩ። እወ። ብፍላይ ከዓ ከም ዝበልክዮ ሓደ ኣዴታት ኢና፣ ካልኣይ ከዓኒ ዝኾነ ሰብሲ ነናቱ ናይ ጥዕና ጸገማት። ይቕለል ይኽበድሲ ነናቱ ናይ ጥዕና ጸገም ስለ ዝነበሮ ውድድር ስለ ዝኾነ ክትብድሆ ስለ ዘለካ ጥራሕ እዩ እምበር ከቢድ እዩ ነይሩ እቲ ውድድር። እዚ ከቢድ እዩ። ከቢድ እዩ ነይሩ። ንኹሉ ነገራት በዲህክን ድማ ናብዚ ዓወት እዚ በጺሕክን ኣለኽን። ንሕና ከዓ ደጊምና ደጋጊምና እንቋዕ ሓጎሰክን፣ እንኳዕ ነዚ ዓወት እዚ ኣብቅዓክን ኢና ክንብል ንደሊ። ቢኒ ሾው ውድድራቱ ከቢድ ከም ዝነበረ ክትነግርኒ ጸኒሕኪ እሞ፣ ኣየነይቲ መድረኽ በዲሃትኪ ትኸውን እስኪ ኣሽተይ? እዎ፣ ብዙሕ እዩ። ሓደ እቲ ብዲጋ ዝጠለቕናዮ፣ እቲ ደፊእኪ ትእትውና ዝነበርኪ ራሄል። ቀዳመይቲ ውድድር። ንሳ ብርትዕቲ እያ ነይራ። ብላዕሊ ማይ ይሃርመና፣ ኣብ ታሕቲ ከዓ ኣብ ማይ ኣቲና። እሳ ብጣዕሚ ከባድ ነይራ። ካልኣይቲ ከዓ እዛ ጠልጠል ንምባል ኣብ ገመድ ብሓንቲ እግርኻ። ንሳ ንመብዛሕትና ከቢዳትክን ነይራ። ኣሰኒፋትና እያ እሳ ንመብዛሕትና። ንዓይ ከዓ ብፍሉይነት ዘይክእላን ዝበድሀትንን ከዓ እዛ ናይ እንታይ ዝበሃል ባላንቺና። ናይ ባላንቺና እዛ ስመይ ምዃና። ምንፋሕ ባላንቺና ስመይ ምዃና። እዛ ስመይ ምዃና ኩሉ ሰብ ርእይዋ እዩ። ካልኣይቲ ከዓ እታ ናይ ኣነን በጊዐይን ኣብ ምድሪ ዘንገርገርናያ እሳ ከዓ ክልቴኽን ሳዕሲዕክን። ንዕባ ተስእ ንዕ ተስእ ተባሂልክን ክልቴኽን። እሳ ፈሊጥኪ መሪፅኪ ሂብክኒ ራሄል እምበር ፊያካ በጊዕ ሂብክኒ ሒዛትኒ ከዓ ኣንገርጊራ ሪኣ። ኣዝዩ ኣዘናጋዒ እዩ ነይሩ። ሓይሊ ነይርዎ፣ ብድሆታት ነይርዎ፣ ግን ከዓ ምስ ሰሓቕ፣ ምስ ደስታ፣ ምስ ሓጎስ እዩ ተፈፂሙ ማለት ተወዲኡ እቲ ውድድር። ዝቐለለትኪ ከ ኣየነይቲ ትኸውን እስኪ ኣሽተይ? ኩዕሶ እግሪ። ምቕላዕ። ብጣዕሚ እየ ዝፈቱ ኩዕሶ እግሪ። ተቐልዕኒ ቀደም ትፃወቲ ነይርኪ ፃት ስለ ዝነበርኩ ናይ ኩዕሶ ብጣዕሚ እዩ ክሳይ ዝገብረኒ። ይስሕበኒ። ኣለኪ። ፃወት ደሊ እየ። ስለዚ ምስ ኣምፃኹማስ ዋእ ከመይ ገይሮም ደኣ ፈሊጦም ኣምፂኦምለይ እንዳበልኩ። ፅቡቕ። እንኳዕ ከምቲ ዓዋድያ ትገብሮ ዝነበረት ኣይገበርኪ። በቲ ቀስ ጌርኪ ቅልዕያ ክትብል ከላ። እሺ ማዕረይ፣ ርኢኽዮ ኢኺ እዚ ውድድር ማዕረ ክንደይ ክብደት ከም ዝነበሮ ድማ ፅቡቅ ጌርኪ ተኸታቲልክዮ ኢኺ ንርእስኺ። እስኪ ነዚ ውድድር እዚ ብደገ ኾንኪ ተዓዛቢት እንተትነብሪ ናይ መን ደጋፊት ምኾንኪ ኢልኪ ትሓስቢ? ደቂ ኣንስትዮ እንድየን ንዓይ ከዓ ትፈልጥኒ ኢኺ። እወ ናይ ቀዳመይቲ ንብሙለን ማለት ሲ ካብ ሓንቲ ከይፈለኹ ንብሙለን ምደገፍክወን ነይረ ኣነ። ብፍላይ ከ ፀወታኣ ባህ ትብለኪ ዝነበረት፣ ደስ ኢልኪ ክትርእያ ትደልዪ ዝነበርኪ ተኸታታሊት ወይ ተወዳዳሪት መን ትኸውን? እዋ ራሄል ሓፍተይ እዚኣ ክብለኪ ይክእልኒ። ብሙሉአን እዘን ሽኮሪናታት ኣሕዋተይ ብሓንቲ ዓይኒ እየ ዝርእየን። ሓንቲ ኸ? ኩለን ሓደ ዓይነት እየን። ንስኺ እንተትነብሪ ነይርኪ ግን ንዓኺ ምመረፅኩ ነይረ። ንዓይ ምደገፍኪ ዶ? ንዓኺ ምደገፍኩ። እዚኣ ኸዓ ፅብቕቲ። ብድሕሪ ሕጂ በሊ ደጋፊት፣ ሓንቲ ደጋፊት ትሕዝቲ ኣላትኒ። ኣላትኪ እወ። ፅቡቕ። እሞ ዳርጋ ናብ ምዝዛም ገፅና ኢና። እሺ ማዕረይ፣ ንሕና ዝነበርናዮ ግዜ ኣዝዩ ጥዑም፣ ኣዝዩ ደስ ዘብል። እስኺ ምንባርኪ ምሳና እውን ብዓቢኡ ናይ ትምህርቲ ናይ ሓጎስ ግዜ እዩ ነይሩ። ቅድሚ ምዝዛምና እሽተይ፣ እዚ ውድድር እዚ ልዕሊ ኩሉ በዳሂ ወይ ድማ ክትውድኣ ከለኽን ኮሪኽን ኢኽን ትኸዳ ነይርክን። ብጣዕሚ ኩልና ዳርጋ ተዃሪና ኢና ንኸይድ ነይርና። ምክንያቱ ሓንቲ ካብ ሓንቲ ተፈልያ ክትሪኣ ኣይትደልን ኢኻ። ሕጊ ውድድር ክሳዕ ዝኾነ ግን ግዴታ እዩ ነይሩ። ኣብዚ ድማ ምግላፍ ዝነበረሉ ግዜ እስኺ መን ክትግለፍ ከላ ሕማቕ ተሰሚዕኪ? እስኪ ናብቲ ውድድር ገፅና ምልስ ከብለኪ። ኩለን ክግለፋ ከለዋ ሓቂ ዘረባ ከምቲ ዝረኣኽዮ ዳርጋ ኣብ ከብድና ዝኣቱ ጓሂ ኢና ንጉህ ነይርና። እዛ መጨረሻ ናይ ሄለን ሮያለ ዝነበረት ግን ብኽያት ስዒሩኒ ኣብኣ። ስጋዕ መወዳእታ ፅዒራሲ ናይ ብሓቂ ሕማቕ ተሰሚዕኒ። ናይ ሄለንስ ፈፂመ ኣይተቐበልክዎን። ናይ ኩለን እንደ ዘይተቐበልክዎ ዝያዳ ግን ናይ ሄለን ነብሰይ ክሳይ ገይራትኒ፣ ተንኪፋትኒ እሳ። ዳርጋ ናብቲ መድረኽ በፂሓ እንከላ ስለ ዝተረፈት። እወ፣ ኣብ ራብዓይ መድረኽ በፂሕካ ክትእለ ከለኻ እታ ዝኸበደት ካብ ኩለን ራብዓይ መድረኽ በፂሓ ዝተፈለየት ተወዳዳሪት እያ። ኣዝያ ትኸብድ ነይራ። ሕቶታትና ዳርጋ ናብ ምውድእና ገፅና ኢና። ንላዕሊ ገፀይ ምልስ ኢለ ክሓተኪ፣ ኣብ ገዛ ምስ ከድኪ ዝነበረ ታሕጓስ ናይ ውሉዳትኪ ናይ ደቅኺ ከመይ ነይሩ? እሶም እኳ ብኣካል ተሳቲፎሞ እንድዮም፣ ግን ሙሉእ ምሸት ከይደቀስና ክንዕልል ኣምሲና፣ ድቃስ ኣቢና። ታሕጓስ። ታሕጓስ ዘምፅኦ ነገር እንድዩ። በቃ ኣብ ዓራትና ኮይናስ እንዳዕለልና እንዳዕለልናስ ዳርጋ ሰዓት 2 ኮይኑስ ብድሕሪኡ እዩ ድቃስ ወሲድና። ደኺምና ኢና ከማን ደቂስና እምበር ድቃስ ደሊና ኣይኮናን። ከምቲ ነዕልሎ ነበርናስ ክንሓድር ምደለና። ናይ ብሓቂ ፅቡቕ። ፅባሒቱ ንጉሆ ተሲኦም ቡንን ገለን ገይሮም ግደፍዮ። ገለ ዓይነት እያ ታሕጓስኩም ነይራ። ጸንቢልኩሞ። ተሓጒስና፣ እወ፣ ናይ ብሓቂ ጽቡቕ። ተሓጒስና። ንሕና እውን ኣዚና ኢና ተሓጒስና። በቲ ዝነበረ ውፅኢት እውን ደስ ኢልና ኢና ተፋኒና። እቲ ዝነበረክን ምሳና ዝጸናሕክንኦ ግዜ ድማ ብሕጉስ መንፈስ ኢና ናይ ብሓቂ። ኣሕሊፍናዮ። ኣቐድም ኣቢለ እውን ዕሽተይ ሓቲተኪ ጸኒሐ እየ ተወኪሰኪ። ኣብ መስርሕ ዳንነት ዝነበረ ሃልኪ ኣሪታ እውን ምሳኽን ኮይኑ ማዕሪኽን እንዳጎየ እንዳደኸመ እዩ ነዚ ውድድር እዚ ኣካይድዎ እሞ፣ ኣብኡ ዘለኪ ርእይቶ ኸ ከመይ ይመስል? ካብ ምድላዉ ጀሚርኪ ስጋብ ዳንነቱ ኣብ ጎንና እዮም ጠጠው ኢሎም ወዲኦሞ። ዋላ ንስኺ እውን ባዕልኺ። ዋ፣ ከቢድ እዩ። ንሰብ ካብ ሰብ ብነጥቢ ክትፈልዮ፣ ንሰብ ካብ ሰብ ብደቃይቕን ብሰከንድስን ክትፈልዮ ኣዝዩ እዩ ከቢድ። ብጣዕሚ። ኣዝዩኹም ሓንጎል ዘለኩም ሰባት ኢኹም። ኣሜንና። ብጣዕሚ እየ ዘድንቖም። በቃ እቲ ስምዒታት ናይ ሰባት ኣብ ቦትኡ ክህሉ ይኽእል እንድዩ። ማለትሲ፣ ገሊኡ ሰብ ተዓሚፀ ክብል ይኽእል ገለገለ። ከምኡ ኣይነበረናን ንሕና። ብጣዕሚ በቃ በታ ዝበሉና ነብስኻ ከዓ ከምቲ ዝበልኩ ክትፈልጣ ኢኻ። ነብስኻስ ባዕልኻ ትግምግማ ኢኻ። ሕጂ እቲ ወሃህባ ናይ ነጥብስ ዋላ ሓንቲ ርእይቶ የብለይን። ብጣዕሚ ውድኣት ዝኾኑ ቆልዑ ደቅና፣ ንኣሽቱ ኣሕዋትና ሓያላት ዝኾንኩም ኢኹም ነይርኩም እሞ የቐንየልና። ከምዚኣ ጌርኩም ማዕረ ጌርኩም የቐንየልና። ዝፈረድኩምና። ንሕና እውን የቐንየልና። ክብሪ ሂብኩን፣ ነዚ ውድድር እዚ፣ ብሕጉስ መንፈስ ተቐቢልክን ክሳብ መፈጸምትኡ ናይ ሓጎስ እዋን ንህለና በጺሕና ኣለና። ደጊምና እንቋዕ ሓጎሰና ኢና ክንብል ንደሊ። ሓጎስ ሃብኪ። እሞ ንተዓዘብትኺ ክተሕልፍዮ ትደሊ መልእኽቲ፣ ብብዙሕ መዳያት ደገፍትኺ ተዓዘብትኺ ነይሮም እዮም እሞ፣ ስለዚ ኣብ ኩሉ ኣብ መላእ ዓለም ንዘለዉ፣ ተዓዘብትኺ እንታይ ክትብልዮም ትደሊ? መቸም ሳላ ናቶም ምትብባዕ እንዲና ኣብዚ በጺሕና። ለይትን መዓልትን ኮፍ ኢሎም ስርሖም ገዲፎም ግዜኦም ኣጥፊኦም እዮም ዝርእዩኻ። ኣብቲ ዝነበረ ናይ ኮመንት ክሳይ ከማን ርኢናዮ ነይርና። ናይ ብሓቂ ደገፍትናሲ ሓንቲ መዓልቲ ዳርጋ ምሳና እዮም ተወዳዲሮም እየ ክብለኪ ዝኽእል። ሓንቲ መዓልቲ ካባና ከይበኾሩ ክሳዕ መወዳእታ ዝተባብዑና፣ ብልቢ ከመስግኖም እፈቱ። ንሕና ንዕኦም እሳቶም ከዓ ንዓና ስለ ዝኾንና ከዓኒ ኣይንፈላለ። ኩሉ ግዜ ብሓንሳብ ክንህሉ ኢና። እዚ ኣጋጣሚ እዚ ጥራይ ዘይኮነ ካልእ ኣጋጣሚ እውን ክመጽእ ስለ ዝኽእል የቐንየልና። ጠጠው ኢልኩም ግዜኹም ኣጥፊእኩም ዝተኸታተልኩምና ክብሎም እደሊ። ጽቡቕ። ምምዝዛምና፣ ነዘን ምሳኺ ዝነበራ ብጾትኪ ንብሙልአን ካብ ትጅምራ ዝነበራ ትሽዓተ መበል ታሽዐይተን ንስኺ ሸሞንተ መወዳድርትኺ ክትብልየን ትደሊ ነገር እንተለዉ ዕድል ክህበኪ እሞ ክንዛዝም። ዋ፣ ሳላ እኔ ኣብዚኣ በጺሐ እየ ዝብል ኣነ። ፍቕሪ ኣሎ፣ ምትሕቑቓፍ ኣለና፣ ምትሕልላይ ነይሩና። ንመወዳድርትኻሲ እንዳተወዳደረት ከላስ፣ "ኖ፣ ኖ፣ ከምዚ ግበርያ፣ ከምዚ ግበርያ" ኣይትብላን ኢኻ። ከምኡ እንዳበልና ስለ ዝሓለፍናዮ፣ ንሕና ኩሉ ግዜ ኣሕዋት ኢና፣ ሓንቲ ኢድ ምዃንና ክነግረን ንደሊ። ይናፍቐን ከኣ ልዕሊ ኩሉ። ኣብዘን ቁሩብ መዓልቲ ሕጂ ብንተፈላሊናየን ዘለና ብጣዕሚ እየ ናፊቐየን ዘለኹ። ጽቡቕ። ናይ ብሓቂ ሕውነት ፈጢርና፣ ፍቕሪ ፈጢርና። ብጣዕሚ። ህድሞና ነባሪት ከኣ ነዚ ፍቕሪ እዚ ዝወለደትልና፣ ብልቢ ከመስግና ፈቱ። የቐንየልና፣ ትሕዞኣ ይሰስን። ብሕጂ እውን ኣብ ዝበለትና ክንሳተፍ ምዃንና ቃል ይኣቱ። ጽቡቕ። ንሕና እውን ልክዕ ከም ኣባላት ህድሞና ነባሪት ምሳና ኮንክን ኣብ ኩሉ፣ ጽቡቕ መደባት ከተማዕርጋልና ከም ትኽእላ ንኣምን ኢና። ምሳና ክትህልዋ እውን ደስ እዩ ዝብለና። ኣብ ቀጻሊ ብኻልእ መደብ ክንራኸብ ኢና ዕሽተይ። ኢንሻላህ። ንሎሚ ግን ዝነበረና ኣዝዩ ሕጉስ ደስ ዘብል እዋናት የቐንየልና፣ ክብረት ሃበልና። እንኳዕ ሓጎሰኪ። ልዕሊ ዝኾነ ነገር ንዓኽን ነቶም ብሃንቀውታ ዝጽበዩኺ ዝነበሩ ውሉዳትክን እንኳዕ ሓጎሰኩም ክብለኩም እደሊ። እዛ ዓመት እዚኣ ድማ ናይ ሓጎስ ናይ ደስታ እዋን ክትኮነልካ ብዓብዩ ይምነየልኪ። ኣሜን፣ ኣሜን ራሄለይ፣ ንኹላትና። ጽቡቕ ዕሽተይ። የቐንየልና። ኣብ ጽቡቕ የራኽበና። ገንዘብኩም፣ ገንዘብኩም፣ ገንዘብኩም የቐንየልና እምበር፣ ንሕና ሕራይ ክብረት ሃብኩም። ሕራይ፣ ሕራይ ራሄል። ክቡራት ተኸታተልትና፣ ከምዚ ክትዕዘብዎ ዝጸናሕኩም ሳልሳይ ተርታ ሒዛ ነዚ ውድድር እዚ ዝወዳእቶ ስነ ጥበበኛ ጋዜጠኛን ዕሻ ዓሊ ኢና ነዚ ዕላል ከነካይዶ ጸኒሕና። ዓስበዩ፣ ዓስብኹም።